ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤሪ ቲቪ? እዚ በዚ ሰዓት እዚ በዚ መዓልትን ኩሉ ሳዕ ናባኹም ዝቐርብ መደብ ዘተ ስፖርት እዩ። ኣብ ናይ ሎሚ ክንድህስሶ መሪጽናዮ ዘሎና ድማ ንገስጋስ ናይ ግራስሩት ዞባ ማእከል እዩ። ከም ዝፍለጥ ከኣ ዝመጽእ ዘሎ ሰሙን መበል 11 ፌስቲቫል ግራስሩት ክካየድ እዩ። ስለዚ በዚ ምኽንያት ብምግባር ኢና ናይ ሎሚ ናይ ዘተ ስፖርት መደብ መዲብና ዘለና። ቅድሚኡ ግን ንኩሉ ህዝቢ ኤርትራ ብሓፈሻ ንተኸተልቲ እምነት ምስልምና ድማ ብፍላይ ርሑስ ዒድ ኣል መውልድ ኣልነቢ ክኾነልኩም ንምነ ናብ መደብና ንቕጽል ኣሎና። ኣብ ናይ ሎሚ ኣጋይሸይ ድማ ክልተ ኣብዚ ስቱድዮ ምሳይ ኣለዉ። ኣቶ ጣሃ ኑር መሓመድ ብርሃን ፕረዚደንት ፈደሬሽን ኩዕሶ እግሪ ዞባ ማእከል፣ ከምኡ ድማ ኣቶ ኣድሮሶን ኪዳነ ዋና ጸሓፊ ፈደሬሽን ኩዕሶ እግሪ ዞባ ማእከል እዮም። ኣጋይሸይ እንቋዕ ደሓን መጻኹም። ክብረት ሃበለይ። ሕራይ፣ እሞ ከምዚ ኣቐዲምና ክገልጾ ዝጸናሕኩ እቲ ናይ ሎሚ ጉዳይና ወይ ድማ ኣርእስትና ናይ ግራስሩት እዩ። ግራስሩት ብመደብ ወይ ድማ ከም ናይ ፓይሎት ፕሮጀክት ተባሂሉ ካብ ዝኣቱ ነዊሕ ዓመታት ኣሎ። ዝመጽእ ዘሎ ሰሙን ከኣ መበል 11 ፌስቲቫል ክካየድ እዩ። ስለዚ መጀመሪ ክኾነና ኣጀማምራ ናይዚ መደብ እዚ ከመይ እዩ? መግለጺ ክትህቡኒ ኣቶ ኣድሮሶ። ሕራይ፣ ብመጀመርያ ነዚ ዕድል እዚ ብምርካብና ብስም ፈደሬሽን ኩዕሶ እግሪ ዞባ ማእከል ሚኒስትሪ ዜና መደብ ቲቪ ኤረ የመስግን። ነዚ ናይ ግራስሩት መደብ ኣጀማምርኡ እንተ ደኣ ርኢና ኣብ ዞባና ከም ፓይሎት ፕሮጀክት ብሃገራዊ ፈደሬሽን ኩዕሶ እግሪ ኤርትራ እዩ ተዋሂብና። እዚ ኸኣ ብምውህሃድ ጨንፈር ስፖርት ዞባናን ፈደሬሽን ኩዕሶ እግሪ ዞባ ማእከልን ዝእለ ዘሎ እዩ። እዚ መደብ እዚ ኣዝዩ ሰፊሕ መደብ እዩ። ኣብ 16 ንቑጣታት እዩ ዝካየድ። ኣብ 16 ንኡሳን ዞባታት፣ ኣብ ነፍሲ ወከፍ ንኡስ ዞባ ከኣ እንተ ደኣ ርኢናዮ 250 ካብኡ ንላዕሊ ሰልጠንቲ ህጻናት ኣለውዎ። ነዚኦም ዝኣልዩ ከኣ ዘሰልጥኑ ማለት እዩ ነቲ መደብ ኣብ ነፍሲ ወከፍ ንኡስ ዞባ ኣርባዕተ፣ ብድምር 64 ኣሰልጠንቲ ኣለውና። ብተወሳኺ እውን ሽዱሽተ ኣለይትን ኣወሃሃድትን ኣለውና። እዚ ካብ ዝጅመር ዳርጋ ናይ 7 ዓመት ኣቑጺሩ ኣሎ። ኣብዚ 7 ዓመት ውሽጢ እውን ብዙሕ ፍርያት ረኺብናሉ ኣለና። እቲ መደብ መዓስ መዓስ ይካየድ እንተ ደኣ ኢልና ከኣ ቀዳምን ሰንበትን ብስሩዕ መደብ ከይተቋረጸ ካብ ሰዓት 8 ክሳብ ሰዓት 10 ዘሎ ኣብ 17 ንቑጣታት እዩ ዝካየድ ምስ ደንበ ሰምበል ሓዊስካ። ስለዚ እቲ መደብ ኣጀማምርኡን ኣካይድኡን ከምዚ ዓይነት መስል ማለት እዩ። ሕራይ፣ ኣብዚ ንመበል 11 ግዜ እዩ ዝካየድ ዘሎ ፌስቲቫል። እዚ ናይ ግራስሩት መደብ ከመይ ኢና ንግምግሞ? ካብ ክልቴኹም መብርሂ ክደሊ እየ። እስከ ኣቶ እወ፣ እዚ መደብ እዚ ዓመታዊ እንድዩ ዝግበር። ግራስሩት ካብ ዝምስረት ቀሊል ዓመታት ኣይኮነን ገይሩ፣ ሻውዓይ ዓመቱ እዩ ሒዙ ዘሎ። ኣብ 2012 ተመስሪቱ፣ 2019 ሒዝና ኣለና፣ ሻውዓይ ዓመቱ ሒዙ ኣሎ ማለት እዩ። እዚ መደብ እዚ ከዓኒ ብዞባ ማእከል እንዳተመወለ እዩ ዝካየድ ዘሎ። ኣቐዲሙ ኩሉ ገሊጽዎ ኣሎ። 64 ኣሰልጠንቲ ከም ዘለዉና፣ ሽዱሽተ ኣለይቲ ከም ዘለዉ፣ ነዚኣቶም ድማ ኩሉ ግዜ ቀዳመ ሰንበት እንዳተቋጻጸርካ ኢኻ ትኸዶም። እቶም ህጻናት እውን እቲ ኣጀማምራ ዕድመ ከምቲ መደብ ተታሒዝዎ ዘሎ ኣጀማምርኦም ካብ 6 ስጋብ 9 ዓመት ኣብ ሓደ፣ 10፣ 11፣ 12፣ 13፣ 14፣ 15፣ 16፣ 17 እንዳበለ እዩ ዝኸይድ። እዚ ደረጃ እዚ በዚ መደብ እዚ ተታሒዙ ይስርሓሉ ኣሎ ማለት እዩ። ሕራይ፣ ኣብ ናይ ምዕሩይነት ጾታ ብልክዕ ቁጽሮም ክንደይ እዩ? እቶም ኣብዚ መደብ እዚ ዝሳተፉ ዘለዉ ሰልጠንቲ ህጻናት? ሕጂ እንተ ደኣ ርኢናዮ ብምዕሩይ ዳርጋ 3800 ደቂ ተባዕትዮ ኣለውና፣ 1200 ከኣ ደቂ ኣንስትዮ እዮም ዘለውና። ስለዚ እዚ ኣብ ነፍሲ ወከፈን ኣብ ናይ ድምር ናይ ኩለን ናይ 16 ንኡሳን ዞባታት ማለት እዩ። ሕጂ ክልቲኡ ዳርጋ ኣስታት 5000 ሰልጠንቲ ህጻናት ኣለውና ማለት እዩ ብዚ ፕሮጀክት እዚ። ጽቡቕ። እዚ መደብ እዚ ንክንድዚ 5000 ዝኣኽሉ ሰባት ወይ ድማ ህጻናት ዘሳትፍ እንተ ደኣ ኮይኑ፣ ከመይ እዩ ኸ ኣብቲ ንዕኦም ዝወሃቦም ዘሎ ዓይነት ትምህርቲ እንታይ እንታይን እዩ ዘማልእ? እቲ ትምህርቲ መጀመርያ እቶም ኣሰልጠንቲ ኩሎም ኮርስ ወሲዶም በብናታቶም ዝጥቀምሉ ኮርስ ይሰልጥኑሉ ኣለዉ። ኣካላዊ ብቕዓት ኣሎ፣ ታክቲክ ኣሎ፣ ቴክኒክ ኣሎ። እቲ እቶም ቆልዑ ከዓ ኩሉ እዮም ዝመሃርዎ እዚ። ኩሉ ኮን ጌርካ፣ ኮን ዝምልከቶ ኮን ገይሮም ምስርሕዎም፣ ግጥም ዝምልከቶ ግጥም፣ በብናታቶም ገይሮም እዮም ዝጥቀምሎም ዘለዉ። ስለዚ እቶም ቆልዑ እዚኦም ደቂ ኣንስትዮ እየን፣ ደቂ ተባዕትዮ ንኩሉ እንዳሸፈነ እዩ ዝኸይድ ዘሎ። እዚ ኣካላዊ ብቕዓት ከመይ ጌርካ ንሓደ ቆልዓ እንታይ ትገብረሉ፣ ኣበየናይ ደረጃ ምስ በፅሐ፣ ኣበየናይ ዓመት ምስ በፅሐ ከ ውድድር ዝገብር? ውድድር ዝግበር ንእሽተይ ቆልዓ ወዲ 6 ስጋብ 9 ዓመት ዘሎ ውድድር ኣይትሰርዓሉን ኢኻ። እቶም ልዕሊኦም ዘለዉ ኢኻ ትጅምር። ብኸምኡ እንዳበልና ኢና እቲ መደብ ንሕዞ ዘለና። ሕራይ፣ ተወሳኺ እንተኢልካ ኣቶ ወርቅሱ። እወ፣ እቲ ዝወሃብ ዘሎ ስልጠና ሕጂ ብሰፊሑ ብመባእታ እንዲ ተጀሚሩ ነይሩ። ሕጂ ግን ምስ ዕድመ ኣብቲ 6 9 ዝነበሩ ቆልዑ ሕጂ ዳርጋ 14 15 ደረጃ በፂሖም ኣለዉ። ሕጂ ካብቲ መባእታ ሓሊፎም ኣብቲ ቴክኒክ ታክቲካዊ በቲ ስልጠና ዝወሃቦም ዘሎ ኣሰልጠንቲ እሳቶም ንባዕሎም ምስቲ ኣፕግሬድ እንዳኾኑ እዮም ዝኸዱ ዘለዉ እቶም ኣሰልጠንቲ ንባዕሎም። ስለዚ እዚኦም ሲ ካብ ኣብ ውድድር ሓሊፎም ንኣብነት ሕጂ ክንገልፆ ንደሊ ኣብዚ ናይ ፌስቲቫላት ነብዕለሉ ዘለና መበል 11 ነቲ ናይ ግራስሩት ጥራይ እውን ኣይኮነን እኮ ክረምታዊ ውድድር ነካይድ ኢና። እዚ ክረምታዊ ውድድር ከነካይድ ከለና ብሰለስተ ዓይነት ስፖርት ኢና ነካይዶ። ኩዕሶ እግሪ፣ ማውንቴን ብሽክለታ፣ ኣትሌቲክስ እዩ ዝካየድ። ሕጂ እዚ ቀዳመ ሰንበት እንዳተኻየደ ከሎ እቶም ቆልዑ ከዓ ኣብ ዕረፍቲ ግዜኦም ካብ ሶኒ ክሳብ ዓርቢ ዘሎ ግዜ ብስሩዕ መደብ ኣብ ውድድር እዮም ዝኣትዉ። እንታይ 16 ንኡሳን ዞባታት ኣለዋ ሕጂ። እዘን 16 ንኡሳን ዞባታት ኣብ ኣርባዕተ ምድብ ኣብ ሓንቲ ሜዳ ተመቒለን ኣብ ቤት ትምህርቲ ቀይሕ ባሕሪ፣ ባርካ፣ ኣስመራ ሓፈሻዊ፣ እንደገና መዓስከር ደንደን ነናይ ገዛእ ርእሰን ብክሊ ዕድመ 12 13፣ 14 15፣ 16 17 ናይ ገዛእ ርእሱ ውድድራት ኣለዎም። ናይ ቀዳማይ ካልኣይ ዙር ኣካይዱ፣ ድሕሪኡ ኣብ ኖካውት ኣትዉ። እዚ ግን እንታይ ረብሓ ኣለዎ እንተ ደኣ ኢልና ከዓ፣ እቶም ሰልጠንቲ ህፃናት ኣብቲ ዕረፍቲ ግዜኦም ኣብ ዘይኮነ ቦታ ከየውዕሎ፣ እንደገና እዚ ዝወሃቦም ዘሎ ስልጠና ኸ ብቕዓቶም ኣብ ምንታይ ደረጃ በፂሑ ኣሎ? ነፍሲ ወከፍ ቆልዓ በዚኻ ተለልዮ። ስለዚ እዚ ክልተ ረብሓ እዩ ዘለዎ። እዚ ንገብሮ ፅባሕ ፌስቲቫል እውን እዚ ዕለት 16 ሓደ ኣብዚ ውድድር ዝፀንሓ ጋንታታት ናይ ሽልማት መደብ ኣለወን። እንደገና እቶም ኣሰልጠንቲ ናይ ገዛእ ርእሶም ዘርእይዎ ብዛዕባ እቲ ስልጠና ክመሃርዎ ዝፀንሑ ስልጠናት ብስቴሽን ገይሮም ዘርእይዎ ኣለዉ። እንደገና ከዓ እቶም ቆልዑ ነንሕድሕዶም ሌላ ገይሮም ናይ ድሕጎስሉ መደብ እዩ እዚ። ስለዚ ሲ ብሰፊሑ ሰፊሕ ስራሕ ይስራሕ ዘሎ ማለት እየ። ፅቡቕ። እዚ መደብ እዚ ኣብ ካልእ ዞባታት ብውሱን ዓቕሚ ይካየድ እዩ። ኣብ ዞባ ማእከል ግን ከምቲ ኣቐዲምኩም ክትገልጹለይ ዝጸናሕኩም ብናይ ፓይሎት ፕሮጀክት ተባሂሉ ኣብ 2012 ዝተበጋገሰ እዩ። እስኪ እዚ መደብ እዚ ካብ ዝብገስ ክሳዕ ሕጂ ዘሎ መን እዩ ዝምውሎ? ሃገራዊ ፌደሬሽን ኩዕሶ እግሪ ኤርትራ ወይስ ምምሕዳር ዞባ ማእከል? ምምሕዳር ዞባ ማእከል እዩ ዝምውሎ። ምክንያቱ ክሳብ ሕጂ 1.3 ሚልዮን እንዳውፀ እዩ ንህፃናት። ዓመታዊ ማለት ድዩ እዚ 1.3 ሚልዮን? ህፃናት ከምኡ ገይሩ ዘካይደ ነይሩ። ሕጂ ቀሊል ገንዘብ ኣይኮነን፣ ብዙሕ ፕሮጀክት እዩ ዘሎ። እዚ ከዓኒ ዕላማ ስለ ዘለዎ ንዕላምኡ ንክበፅሕ እዩ ዝካየድ ዘሎ እዚ ኩሉ ውድድራት። ስቕ ኢልካ ኣይኮነን ቆልዓ ካብ ዘይተደልየ ቦታ ንኸይውዕል ክረምታዊ እንታይ መደብ ክግበረሉ ከም ዘለዎ ኣብ ግዜ ክረምቲ ዝበላሾ ቆልዓ ንፈልጦ እዮም ንሪኦን ኣለና። እዚ ግን እቲ ክረምታዊ ውድድር ተታሒዙ ብመደብ ተታሒዙ ይካየድ ስለ ዘሎ እቲ ኩሉ ከባቢ ዘሎ ህዝቢ ኩሉ እዩ ዝሳተፎ። ምክንያቱ ትሪኦም ገሊኦም ወለዶም ሒዞም መፁ፣ ገሊኦም ከባቢኦም ምምሕዳራት፣ ሓደ ሓደ ምምሕዳራት ኣለዋ ክሳብ እቲ ደረጃ ዝበፅሓ ኣይኮነን ዶ ንዋንጫ ክበፅሓስ ኣብ ደረጃ ከማን ክበፅሓ ከለዋ ክንደይ ምምሕዳራት እየን ዝከታተልዎ። እቲ ህዝቢ ፅቡቕ ታሽሙ እዩ ዘለዎ፣ ፅቡቕ ኣካይዳ እዩ ዘለዎ። ሕጂ ድማ ፍርያት ናቱ ድማ እንዳረኣናዮ ንኸይድ ኣለና። ኣብዚ ደረጃ እዚ ኣበየናይ በፂሕና ኣለና ክሳዕ ናይ ሴካፋ ንሪኦ ኣለና። ስለዚ ቀሊል ፕሮጀክት ኣይኮነን፣ ቀሊል ገንዘብ ከዓ ኣይኮነን ዝወፅእ ዘሎ። እዚ ይፀዓረሉ ኣሎ፣ ፍረ ፃዕርና ከዓ እንዳረኣናዮ ንኸይድ ኣለና። ራይት፣ ተወሳኺ ኣቶ ኣድረሶም እንታይ ክምልኣለይ ደልየ ዘለኹ፣ ምምሕዳር ዞባ ማእከል ነዚ መደብ እዚ ይገብሮ እንተ ደኣ ኮይኑ ሃገራዊ ፌደሬሽን ኩዕሶ እግሪ ኤርትራ ከዓ ኣብዚ ነገር እዚ ብዝግባእ ክዋስኦ ሓላፍነቱ እዩ። ስለዚ ከመይ እዩ እቲ ናይ ስራሕ ርክባትኩም ምስኦም? ኣብ ምድጋፍ ቴክኒካዊ ደገፍ ኣብ ምሃብ ድዩ ኣብ ዝተፈላለየ ከመይ ኣሎ? እንታይ ክትውስኸኒ ትኽእል? ሕጂ እንታይ ድዩ እቲ መደብ ክወሃበና ከሎ ናይ 5 ዓመት ፕሮጀክት እዩ ነይሩ። እዚ ናይ 5 ዓመት ፕሮጀክት ዳርጋ ኣብቂዑ እዩ። ግን ህላውነቱ ንምርግጋጽ እቲ እተጀመረ መደብ ኣበርክቶ ክሳብ ዝሃለዎ ስጋብ ሕጂ ብምወላ ምምሕዳር ዞባ ማእከል እዩ ዝኸይድ ዘሎ። ዳርጋ ገሊጽዎ እዩ ጣሃ 1.3 ሚልዮን። እዚ ዳርጋ ኣብ ዓመት 768,000 ነቶም 64 ኣሰልጠንቲ ይወሃብ። እቲ 72,000 ከኣ ነቶም ኣለይትን ኣወሃሃድትን ናይቲ መደብ ዘለዉ ሽዱሽተ ሰባት። እቲ ተረፍ ከኣ ከምዚ ንብሎ ዘለና ሕጂ ኣብዚ ናይ ፈስቲቫላት ክካየድ ከሎ ንዕኡ ዝኸውን ኣሎ፣ ነቶም ቆልዑ ኮካምባን ዝምደብ፣ እንደገና ናይቲ ክረምታዊ ውድድር፣ እዚ ኩሉ ወጻኢታት በቲ ምምሕዳር ዞባ ማእከል እዩ ዝሽፈን ዘሎ። ናይ ሃገራዊ ፌደሬሽን እንተ ደኣ ርኢናዮ ግን ስልጠናታት ክወሃብ ከሎ ንደጋገፍ ኢና። ዝተፈላለዩ ስልጠናታት ናይ ውሽጢ ሃገር ኣሰልጠንቲ ድዩ፣ ካብ ካፍ ድመጹ ድዮም፣ ካብ ፊፋ ይሕግዙና እዮም። ግን ስጋብ ሕጂ ብገንዘባዊ ዝኾነ ሓገዛት ምወላ ኣይተገበረን ዘሎ። ኩዓሳስ እውን ኣብ ዝሓለፈ ግዜ ቸቭሮሌት ድብላ ተዋሂበን ነይረን። ሕጂ እውን ብውሑድ ቁጽሪ ከኣ ሰለክት ድብላ እውን ካብቲ ሃገራዊ ፌደሬሽን ረኺብና ኣለና ማለት እዩ። ብገንዘባዊ ምወላ ግን ስጋብ ሕጂ እተገበረልና የለን። ብዛዕባ እዚ ኸ ሓቲቱ ነይሩ እቲ ዞባ? እቲ ዞባ ሓደ ግዜ ሓቲቱ ነይሩ ገንዘብ፣ ዝኾነ መልሲ ግን ኣይተዋህቦን። ሕራይ። ነዚ ፕሮጀክት እዚ ከም ብዙሓት ኣለይቲ ወላ ኣሰልጠንቲ የካይድዎ እዮም። ብኸመይ ኣገባብ እዮም ዝምረጹ ናብ ከምዚ? ወይ ከዓ ከምኡ ተካእቲ ኣሰልጠንቲ ንምፍራይ ዝካየድ ስራሓት ኣሎ ድዩ ምስ ሃገራዊ ፌደሬሽን ብምውሃድ? ሕጂ እንታይ እዩ፣ ዳርጋ ብምልኦም እዞም 64 ኣሰልጠንቲ ኣብዚ ዘለውና፣ መብዛሕትኦም 53 ከባቢ ደቂ ተባዕትዮ እዮም፣ 51 ከባቢ፣ 13 ከዓ ደቂ ኣንስትዮ ኣለዋና ማለት እዩ። እዚኦም ብምልኦም ኣብ ኩዕሶ እግሪ ተፃወትቲ ዝነበሩ እዮም። ስፔሻሊ እተን ደቂ ኣንስትዮ እንተ ደኣ ርኢናየን ከማን ንዞባና ወኪለን ዝፃወታ ዝነበራ እየን፣ ብሃገር ደረጃ ከዓ ብሃገራዊት ጋንታ ዝፃወታ ዝነበራ እየን መብዛሕተን። ፀወታ ጠጠው ዘበላ እየን። ስለዚ ክምረፁ ከለዉ መጀመርያ እቲ መባእታ ስልጠና ተዋሂብዎም እዩ። እቲ መባእታ ስልጠና ምስ ተዋህቦም እውን ኣፕግሬድ እንዳተገብረ ሽዑ ሰለስተ ኣርባዕተ ኮርስ ተዋሂቦም፣ ንብምልኦም እውን ናይ ካፍ C ላይሰንስ፣ ናይ ተካእቲ መንእሰያት ናይ ካፍ C ላይሰንስ ከም ዝወሃቡ ተገይሩ እዩ። ብድሕሪኡ እውን ኣብዚ ዓመት እዚ እንተራኢናዮ በብናቶም መደብ እውን ኣብ ናይ ሓላው ልዳት ዝወሰዱ፣ በቲ ሞያ ስልጠና ዝወሰዱ ኣለዉ፣ ኣብ ናይ ኣካላዊ ብቕዓት ዝወሰዱ ኣለዉ፣ ኣብ ናይ ደቂ ኣንስትዮ ዝወሰዱ ኣለዉ። እንደገና ከዓ ኣብዚ ናይ ተካእቲ መንእሰያት ናይ ዩዝ ንብሎ ዘለና ኣብዚ ዓመት እዚ፣ እዚ ኩሉ ብፊፋ ዝወሃብ ዘሎ ማለት እዩ። እቲ ደረጃኦም እውን ንዖም እንዳወሰኸ እንዳወሰኸ ምስቶም ቆልዑ ዝምዕብልሉ ስልጠና እንዳተዋሃቦም እዩ ዝኸይድ ዘሎ ጎኒ ጎኑ። ስለዚ ክምረፁ ከለዉ በዚ ኣገባብ እዚ ስልጠናታት እንዳደርዑ እዮም ዝኸዱ ዘለዉ ማለት እዩ። ኣቶ ጣሃ ኑር። ምስኣ እንታይ ክውስኸላ፣ እቲ ፍርያት ኢና ንርኢ ዘለና ናይቶም ኣሰልጠንቲ። ክሳብ ኣብዚ ዓመት እዚ ዝሓለፈ ናይ ሴካፋስ ርኢና ኢና። ኣንደር 15 ክልተ ካብ ግራስሩት ዝተመርፁ ኣባላት እዮም ነይሮም፣ ተሓጋገዝቲ ኣሰልጠንቲ ተባሂሎም ክልቲኦም ካብ ግራስሩት ዝወፁ እዮም። ስለዚ ዝወስዶ ዘለዉ ዝቐስምዎ ዘለዉ ኮርሳት ኣብ ተግባር የውዕልዎ ኣለዉ፣ የተግብርዎ ኣለዉ፣ ይመሃሩሉ ኣለዉ ማለትና ኢና። ፅቡቕ። ተራ ህዝቢ ነዚ መደብ እዚ ንምዕዋት ካብ ዝጅምር ክሳዕ ሕጂ ከመይ ትርእይዎ? ምምሕዳራት ብኸመይ እየን ዝዋስኣ? ናተን ሓላፍነት ስለ ዝኾነ ድየን ዘብላ ወይስ ፈትየን ረድየን ምስ ዝረኣ እዚ ተሰማሚዐንን ተካእቲ መንእሰያት ኣብ ምፍራይ ዝሰርሓ ዘለዋ? ትዕዝብትኹም ካብ ክልቲኹም ደልየ። ሕጂ ክጅመር ከሎ እንተ ደኣ ርኢናዮ ንኣስታት 2 ዓመት ዝኸውን በቲ ጨንፈር ስፖርትን በቲ ፌደሬሽን ይከለ ጸኒሑ። ደሓር ግን ዋንነቱ ናይ ህዝቢ እዩ። ስፖርት እኮ ኩሉ ግዜ ዋንነቱ ናይ ህዝቢ እዩ። ድሕሪ 2 ዓመት ግን ናብተን ንኡሳን ዞባታት ናተን ምዃኑ፣ ባዕለን ከመሓድርኦ ምዃነን፣ እቶም ህፃናት እውን ናይቲ ምምሕዳር ምዃኑ ኣሚነን ተረኪብንኦም እየን። እቲ ድሒሩ ዘሎ 5 ዓመት፣ ሕጂ ዋላ እቲ ገንዘብ እሞ ወልዳ እምበር ኣብቲ ሕሳብ ናይቲ ንኡሳን ዞባታት እዩ ድኣቱ፣ ብመገዶም እዮም ከዓ ደሞዞም ዝኽፈሉ ወይ ተኣበል ማለት እዩ። ስለዚ እዚ ኣብቲ ህዝቢ ወሪዱ ምስ ወለዲ ዘለዉ ዝምድና እውን ኣብ ዝለዓለ ደረጃ እዩ ዳርጋ ሰሪፁ። ኣብቲ ስልጠና ዝወሃበሎም ድዩ፣ ኣብ ናይ ውድድር ቦታታት ድዩ፣ ከም ናቶም ሪኦም ይከታተልዎ እዮም። ስለዚ ሲ ዜሮ ዜሮ ናይ ህዝቢ ስለ ዝኾነ ኣብቲ ህዝቢ ከዓ ተረኪቡ ዘሎ ማለት እዩ እቲ ፕሮጀክት። ብኸምዚ መደብ እዩ ዝካየድ ዘሎ። ሕራይ፣ ኣቶ ጣሃ ኑር፣ ርክብ ምስ ህዝቢ ኸ ትገብሩ ዶ? ከም ፌደሬሽን ምስን ምምሕዳራት እናወረድኩም ገምጋም ይካየድ ዶ? ወይስ ብመራኸቢ ብዙሃን በቲ ዝካየድ ኩሉ ሳዕ ኣብ ዓመት ዓመት ዝካየድ ናይ ፌስቲቫል ብኡ እዩ እቲ መብርሂ ወይ ከዓ እቲ መግለፂ ዝወሃብ። ከመይ እቲ ናቶም ዝምድና ኣካል ብኣካል? ዝምድና ንኡሳን ዞባታት ብዓብዩ ኣብ ትሕቲ ዞባ እዩ። ይግበርካ እዩ። ንኡሳን ኣመሓደርቲ ንኡሳን ዞባታት ሓለፍቲ ክፍሊ ባህልን ስፖርትን ኣለዉ። ሓለፍቲ ጨንፈር ኮሚሽን ስፖርት ኣሎ፣ ስፖርት ኣሎ ናይ ዞባ። እዚኣቶም እክቦም እዮም ነቶም ኣመሓደርቲ። መምርሒ እውን ይሓልፎም እዩ ኩሉ ግዜ። ስለዚ እቲ ዝምድና ክልቲኡ ስሙር እዩ። ጽቡቕ። ክቡራት ተዓዘብቲ፣ ኣብዚ ኣልዒልናዮ ዘለና ኣርእስቲ ክትሓብሩና ንትደልዩ ቁጽሪ ቴሌፎናት ቀሪብና ኣሎና። 12 24 74 ከምኡ ድማ 12 24 74 ድማ ቴሌፎናትና እዮም። ክደግመን እየ፣ 12 24 74፣ 12 24 54 ብምድዋል ዘለኩም ርእይቶ ሓሳብ ከተካፍሉ ከተፍስሱ መድረኽ ንዓኹም ክፉት እዩ ካብ ሕጂ። ሕራይ፣ በዚ መደብ እዚ፣ እዚ ናይ ግራስሩት ማለት እዩ፣ ቀንዲ ተረባሕቲ ክኾና ዝኽእላ ኣብ ዞባ ማእከል ዘለዋ ኣብ ኩሉ ዲቪዥናት ዝተደላደላ ክለባት እየን። እዚ ፕሮጀክት እዚ ብዝግባእ ንዐን ይምግብ ኣሎ ድዩ? ከመይ ትርእይዎ? ልክዕ እዩ። እዚ ይምግብ ኣለዋ ክንብል ንኽእል ኢና። ምኽንያቱ ክሳብ ቀዳማይ ዲቪዥን ዝበፅሑ ተፃወቱ ኣለዉ። ንኣብነት ሕጂ ንባዕላ እታ ፓራዲዞ ትበሃል ምምሕዳር ኣበይ በፂሓ ኣላ? ሕጂ ፈርስት ዲቪዥን እያ በፂሓ ዘላ። እዚኦም ካበይ እዮም ተበጊሶም እንድሕር ኢልካ ካብ ግራስሩት ተበገሱ እዮም። ኩሎም። 2012 ኣትሒዞም ጀመሮ ክሳብ ፈርስት ዲቪዥን በፂሖም ኣለዉ። ካልኦት ተፃወቱ እውን ኣለዉና። እዚ ኩሉ ዝምረፅ ዘሎ ኣብ ኣንደር 15፣ ኣብ ኣንደር 20 ዘለዉ፣ ኣብ ኣንደር 15 16 ኣባላት ኣለዉና፣ ንኣሽቱ ህፃናት ኣለዉና ዝተመርፁ ንሃገር ክውክሉ ተባሂሉ። ከምኡ እውን ኣብ ኣንደር 20 እውን 11 ኣለዉና። እዚኣቶም ኣለዉ። ካብዚኦም ሓሊፎም ድማ ክልተ ኣብ ክለባት፣ ኣብ ዓበይቲ ክለባት ኣብ ኣልታሕሪርን ኣብ ኣዲስን ዝተሳተፉ ህፃናት እውን ኣለዉና። ስለዚ ይምገባ ኣለዋ ክለባት ኢና ንብል ንሕና። ካብአን ከ እንታይ ዓይነት ግብረ መልሲ ትፅበዩ ወይ ትረኽቡ? ናትኩም ጥራይ ድዩ ስራሕ፣ ንሳተን ካብኡ ዝዋስኦ ግደ ወይ ተራ ኣሎ እዩ ኣቶ ኣድሮስ? ብክለባት እንተ ደኣ ርኢናዮ ክሳብ ሕጂ እቲ ሓላፍነት እንታይ እዩ? እቶም ቆልዑ ኣለዉና ሕጂ ዋላ ነቲ ናይ ግራስሩት መደብ ሓሊፍና ኣብ ታለንት ደረጃ እውን በፂሕና ኣለና ማለት እዩ። ኣብዚ ታለንት ደረጃ ክንበፅሕ ከለና ከማን እዚኣቶም ብፍሉይ መደብ እዮም ዝዕለሙ። ብፍሉይ መደብ ክዕለሙ ከለዉ ካብታ ንኡስ ዞባ እዮም ዝመፁ ዘለዉ። ተረዲእካኒ? እዚ ብፍሉይ መደብ ሰሉስን ሓሙስን ኣብ ስታድየም እዩ ዝወሃቦም፣ ፍሉያት ዓለምቲ ከኣ ኣለዎም ምስቲ ናይ ትምህርቶም ዝጥዕም። ሕጂ ካብዚ ተመልሚሎም ናብ ክለባት ደረጃ ክበፅሑ ከለዉ ዋና ንዞባና ወኪሎም ድዮም ንሃገር ደረጃ ድዮም ክፃወቱ እንተ ደኣ ርኢናዮ፣ ዋንነቱ እተን ንኡሳን ዞባታት እየን። ሕጂ ክለባት ግብረ መልሲ እንታይ ይባ እንተ ደኣ ትብለኒ ኮይንካ፣ ምስቲ ፌደሬሽን ደይኮና ርክበን ምስተን ደዕበይኦም ንኡሳን ዞባታት ምስኦም እየን። ብገንዘብ ደን ዝረዳድኣ፣ ብኳዓሳሱ ደን ዝረዳድኣ፣ ብካልእ ካልእ ተረዳዲአን እየን ዝወስድኦም። ሕጂ ኣብ ፓራዲዞ ባዕላ ስለ ዘዕበየቶም ሽዱሽተ ተፃወትቲ ኣለዉ ካብቲ ታለንት ዝወፁ። ኣብ ዕዳጋ ሓሙስ እውን ኣለዉ፣ ኣብ ገጀረት እውን ኣለዉ፣ ኣብ ዝተፈላለዩ ኣለዉ። ሕጂ እዚአን ንክለባት ክምግባ ከለዋ እቲ ደጥፍኦ ተረባሕቲ እውን ክኾና መሰለን እዩ። ስለዚ ቀጥታ ርክቦም ንሳቶም እቶም ክለባት ከምዚ ክገልፆ ዝፀናሕኩ ኣድሊስት እውን ነቲ ናሆም ታደሰ ክትወስዶ ከላ ርክባ ከምኡ እያ ገይራ ወሲዳቶ። እተን ካልኦት እውን ኣብ ከምኡ ደረጃ እየን ዘለዋ ማለት እየ። እዚ መደብ እዚ ኣበርክትኡ እንታይ እዩ እንተ ደኣ ኢልና በቲ ዞባን ናብቲ ሃገር ደረጃን እንተ ደኣ ርኢናዮ፣ ብዞባና ደረጃ ሕጂ ክልተ ጋንታ ኣሳቲፍና ነርና ኢና። ኣብ ዝሓለፈ ናይ መበል 27 በዓል ናጽነት ብዞባና ደረጃ ብሃገር ደረጃ እተኻየደ ውድድራት እዩ። መዓስከር ሳዋ ተሳተፎ ኮሌጅ ቤት ትምህርቲ ሽዱሽቲኦን ንኡሳን ዞባታት ኣብቲ ዞባና ወኪሎም ተፃወቲ ካብዚ ዝወፁ ሕጂ ሓሙሽተ ተፃወቲ ኣብታ ጋንታ ተሰሊፎም ነይሮም ማለት እዮም። ብድሕሪኡ እንተ ደኣ ርኢና እውን ኣብ ኣንደር 17 ተኻየደ ኣብዚ ናይ ሎሚ ዓመት ናይ በዓል ናጽነት ዋንጫ እንደገና ነታ ሃገራዊት ጋንታ ትሕቲ 17 ዓመት ንምቋም ኣብዚ እውን 20 ተፃወቲ ካብዚ ፕሮጀክት እዚ ዝወፁ እዮም ማለት እዮም። ዞባና ወኪሎም ንሽዱሽቲኦን ዞባታት ስዒሮም ዋንጫ ወሲዶም ማለት እዩ። ካብኡ ሓሊፍና ከዓ ብሃገር ደረጃ እንተ ደኣ ርኢናዮ ኣብ ትሕቲ 20 ዓመት 11 ተፃወትቲ ኣብኡ ተሓቂፎም ስጋብ ንኡጋንዳ ትኸይድ ኣብ ትሕቲኣ እዮም ፀኒሖም ማለት እዮም። ተካእቲ ኮይኖም ተቐሪቦም ኣለዉ። ካብዚኦም ሓደ ናሆም ታደሰ ምስታ ጋንታ ጌሹ ተፃዊቱ መፂ ማለት እዩ። ኣብ ኣንደር 15 እንተ ደኣ ርኢና ኣብዚ ኣብ ሃገርና እተኻየደ ናይ ሴካፋ ውድድር እውን 16 ተፃወትቲ ካብዚኦም ተመልሚሎም መፂኦም። ካብኦም ከዓ ቀወምቲ ተሰለፍቲ ከዓ ሸሞንተ ፀኒሖም እዮም፣ ብጀካ እቶም ሪዘርቭ ዝኣትዉ ዘለዉ። ሕጂ እዚ ፕሮጀክት እዚ ሲ ነቲ ዞባና ጥራይ ዘይኮነ እውን ንሃገር እውን ንምግብ ኣሎ ማለት እዩ። ፍረ ኣለዎ። እዚ ከዓ እቲ ፃማ ናይቶም ኣሰልጠንቲ እዩ። 64 ኣሰልጠንቲ ብምልኦም ዘለዉ ኣብቲ ፕሮጀክት ኣትዮም ዘለዉ ፍረ ፃምኦም ዝርእይሉ ምስጋና እውን ይግብኦም እዩ ማለት እየ። ፅቡቕ፣ ናይ ብሓቂ ዝግብኦም እዩ። ንተዓዘብቲ ዝያዳ መብርሂ ንክህልወና እዚ ስልጠና ኣብ ምንታይ ኣተኪሩ እዩ ዝያዳ ዝሰርሕ? ኣበይ ኣተኪሩ እዩ ዝያዳ ዝካየድ? ኣብ ስነ ልቦናዊ መዳይ ድዩ? ኣብ ናይ ጉልበት ድዩ? ኣብ ክእለት ድዩ? ወይስ ንኹሉ ዘጣመረ እዩ? እንታይ ናይ መን ሃገር ቅዲ ኢና ከነብል ማለት ሲ፣ ወይስ ኤርትራዊ ቅዲ ፍልስፍና ዘተኣታተናየሉ ናይ ምስ ናይ ፊፋ ብዝርዕም ብዝጥዕም ወይ ድማ ብዝሰማማዕ ኣገባብ? ኣቶ ጣሃኑር። ወዚ እቲ መበገሲ እዩ ነቶም ህፃናት መበገሲ ግራስሩት ኢኻ ትብል። እቲ ታዕሊም እውን ደረጃ ኣለዎ እኮ። ካብ ግራስሩት እንዳበሉ እዮም ኤሊት እንዳበልካ ኢኻ ክትከይድ። ስለዚ እቲ ዝወስዶ ብቕዓት ድማ ኣካላዊ ብቕዓት ኣሎ፣ ቴክኒክ ኣሎ፣ ታክቲክ ኣሎ። ስለዚ ንኩሉ በብናቱ እዩ ዝወሃብ እቲ ኮርስ። ኣብነት ንበይኑ እውን እኮ ናይ ሓላው ልዳት ተባሂሉ እውን መጻካ እኮ እዩ። ናይ ሓላው ልዳት ተኮይኑ ናይ ሓላው ልዳት ኣለዎ። በብቲ ዝወሰዶ በብቲ ዝቐሰምዎ ከዓኒ ኣብ ተግባር የርእይዎ ኣለዉ ማለት እዩ። ኣብነት ኣቐዲሙ ዓንቶ ጠቒስዎ ነይሩ ኣድርሶም። ነናተን ንጽበዮ ዘለና ፌስቲቫል ያው ኣብ ዝመጽእ ክንሪኦ ተስፋ ኣለኒ። ኩላትና ኣብ ሽዱሽተ ስቴሽን ዲና ገለ ጌርና ኣበየናይ ደረጃ ከም ዝበጽሑ እቶም ሰልጠንቲ እውን ንምርኣይ ከም መደብ ሒዝናዮ ኣለና። ስለዚ ኣብዛ ዝመጽእ ዘላ ሰሙን በብናቶም በብቲ ዝተምሃርዎ ዓቕምታት ገይሮም ከርእዩና እዮም። ስለዚ ብዛ ትመጽእ ዘላ ቀዳም ብኣካል ብተግባር እውን ክንርኢ ኢና። ኣቶ ድረሶም ትውስኸኒ ህልወካ? ሕጂ ኣብዚ ዓውደ ምስልጣን እንተ ደኣ ኣቲና ናይ ገዛእ ርእሱ ስልጠናታት እንዲ ተዋሂቦም ዘሎ በብሞይኦም ኣስፊሐ እውን ገሊፀ እየ ነይረ ዓንተወይ። ሕጂ ንኩሉ ደጠቓለለ እዩ። ኣካላዊ ብቕዓት ናይ ጎልኪፐር ብፍሉይ ይስልጥኑ እዮም። ኣብ ታክቲክን ቴክኒክን እውን ተዳሪእካዮ ከምዚ ናይ ዝሓለፈን ኣንደር 15 ተኻየደ ስልጠና ዝቐሰምዎ ኣብ ሓፂር ቅብብል ብታክቲክን ቴክኒክን ቅልጣፈ ዘለዎ ፀወታ እዩ ነይሩ እንተበልና ዝጋነን እውን ኣይኮነን። ሙሉእ ህዝቢ ተዓዘቦ እዩ። ተረዲእካኒ? ንህዝቢ እውን ኣዕጊቦም እዮም። ስለዚ እቲ ደረጃ ስልጠና ሲ ኣበይ በፂሑ ከም ዘሎ እቲ ህዝቢ እዩ ድምስክሮ እውን፣ ንሕና ደይኮናስ እቲ ህዝቢ እዩ ድምስክሮ ንምባል ማለት እየ። እወ ፅቡቕ። ኣነ ሕጂ እታ ሕቶይ ዝነበረት እቲ ምስክር ብርግፅ ኩልና ርኢና ኢና። ብጣዕሚ ኸዓ ነቲ ዝተገበረ ብምሉእ ኣካላት ነዚ መደብ እዚ ዝሰርዐን ንዑ እውን ዝሰርሕ ዘሎን ምስጋና ዝግብኦ እዩ። ኣነ ግን እዚ ንጥቀመሉ ዘለና ኣገባብ ስልጠና ንዖም ንህቦም ዘለናስ ኣብ ምንታይ ዘተኮረ ወይ እንታይ ዓይነት እዩ? ምዕባለ ዘለዎ ወይ ምስ ናይ ቅድም ብምዝማድ ማለት እዩ። ሕጂ ንኣብነት ሲ ቅድም ንሕና ናይ እዚ ፕሮጀክት እዚ ቅድሚ ምምዳቡ ዝነበረ ኣፀዋውታ ብዝማዕበለ ናይ ኩዕሶ እግሪ ሕግታት ተሰንዩ ክኽየድ ስለ ዘለዎ እዩ እዚ ፕሮጀክት እዚ መፅዩ። ምስኡ ብምዝማድ እየ ከተብርሁለይ ደልየ ነይረ። ክትህቡኒ እንተኽኢልኩም ተቐበልኩ። ሕራይ፣ ፅቡቕ እንዲ እዚ ትብሎ ዘለኻ። ነዞም ኣሰልጠንቲ እኮ ንቦም ኣለና እኮ ምስቲ ዓለም ለኻዊ ኣካይዳ ዘሎ። ሕጂ ትማሊ ትማሊ መፂኦም ናይ ፊፋ ን12 ኣሰልጠንቲ ሂቦም ናይ ግራስሩት። ናይ ደቂ ኣንስትዮ እውን ኢለካ ኣለኹ፣ ናይ ዩዝ እውን ተዋሂቡሉ። ሕጂ እቲ ዓለም በፂሕዎ ዘሎ ትምህርቲ ይመሃርዎ ኣለዉ፣ የተግብርዎ ኣለዉ ብተግባር እኮ። ሕጂ ምስቲ ናይ ስነ ልቦና ድዩ ምስቲ ናይ ኩዕሶ ፍልጠት ድዩ ተዋሃሂዱ ተዛሚዱ እዩ ዝኸይድ ዘሎ ንምባል እዩ። ፅቡቕ። ኣቶ ጣሃኑ። ወዚ እንታይ ድዩ ሕጂ ናይ ቀደም ኣተዓላልማ ኣፀዋውታ ኩዕሶ ዝነበረ ሃገርና ንሕጂ ዘሎ ኣተዓላልማስ ኣይራኸብን እዩ ክብል ይኽእል። ምኽንያቱ ቀደም ዋላ ፓሎ ስኢንካስ ጡብ ጌርካ ከማን ኢኻ እምኒ ጌርካ ትፃወት ነርካ። ሎሚ ኮን ኣሎ፣ ኮንስ ኣሎ፣ ድላይካ ጌርካ ሰሪዕካ ትፃወትሉ፣ መዝለሊ ገመድ ኣሎ፣ ኩሉ ነገር ማቴርያል ሎሚ ይማላእ ካብቲ ናይ ቀደም ዝነበረ። ቴክኖሎጂ ንባዕሉ ኣብኡ በፂሑ ዘሎ። እቲ ኮርስ ተወዝኦ ዘሎ ናትና ከዓ ኢንተርናሽናል ዝምልከት እዩ። ምክንያቱ ሓድሽ ፍልስፍና ናይ ኤርትራ ኣይኮነን እዚ። ምስቲ ዓለም ለኻዊ ኢና ተጎዝጊዝና ንኸይድ ዘለና። እሱ ስለ ዝኾንና ኸኣ ኢና ብመምርሒ ናይ ፊፋ ናይ ካፍ ተመርኪስና ንኸይድ ዘለና። ጽቡቕ። ዝተፈላለያ ሃገራውያን ጋንታታት ካብዚ መደብ እዚ ብዙሕ ተረቢሐን ኣለዋ። ናይ ሴካፋ ትሕቲ 15 ዓመት ዝሓለፈ ኣዋርሕ ኤርትራ ዘአንገደቶ፣ ከምኡ ድማ ኣብ ኡጋንዳ ኣብ ዝነበረ ጸወታ ናይ ትሕቲ 20 ዓመት ተሳቲፋ ነሓስ መዳልያ ዘምጸት ሃገራዊት ጋንታ እውን ካብዚ ፕሮጀክት እዚ እቶም ዝበዝሑ ተጻወትታ ዝወጹ እዮም። እስኪ ከመይ ተመጊበን ኣለዋ? ዕጉባት ዲኹም በዚ? ወይስ ካልእ ኣለኩም ተወሳኺ ራእይ? እወ፣ እንታይ እዩ? እቲ ምስክርሲ ብተግባር ኢና ርኢናዮ። ዞባ ማእከል ጥራይ ተሓጺሩ እውን ኣይኮነን ስቕ ኢሉ ዘሎ። እወ። እቶም ዝተመርጹ ኣንደር 15 ክሳብ ሰሜናዊ ቀይሕ ባሕሪ ከይድካ ካብ ኩለን ዞባታት ዝተዋጽኡ እዮም ነይሮም። እቶም ናይ ዞባና ዋላ እኳ 16 ተጻወቲ እንተኾኑ፣ ክሳብ 30 ተጻወቲ እንድሕር ሃልዮም፣ 14 ካብተን ካልኦት ዞባታት እዮም መጺኦም። እወ፣ እወ። ስለዚ ንመጻኢ ንኤርትራሲ ዋላ ሓንቲ ዘስክፍ ጉዳይ ኣሎ ኮይኑ ይስምዓካን እዩ። እዞም ኣንደር 15 ብልክዕ ተታሒዞም እንድሕር ዓብዮም፣ ንሳቶም እዮም ጽባሕ ንግሆ ኣብታ ኤሊት ዝበጽሑ። ምክንያቱ እቲ ቤዝ ንሪኦ ኣለና። ከምኡ እውን ኣይተጸበናዮን። እወ። ህዝቢ ኣይኮነን ንሱስ፣ እቲ ህዝቢ ከማን ከምኡ ኣይተጸበናዮን። ክጻወት ከሎ እዚ ኣንደር 15 ሙሉእ ህዝቢ ኤርትራ እዩ መጺኡ ተበልኩስ ሓሶት ኣይኮነን። ምክንያቱ ስቴድየም ጻት ንጻት እዩ መሊኡ ነይሩ። ስለዚ እዚ ዝበዝሑ ዘለዉ ህጻናት ናይ ብሓቂ ጽቡቕ እዩ። እቲ ደረጃ እውን ይረኣየና ኣሎ። ንመጻኢ እውን ብዘይ ስክፍታ ተዓወትቲ ኮይንና ኢና ክንቀርብ። ራይ። ኣቶ ድረሶም። እወ፣ ጣሃ እኳ ስፍሕ ኣቢሉ ገሊጽዎ እንድዩ። ሕጂ እቲ ድሕጸር ኣይኮነን እኮ እዚ። እወ። ዋሕዚ እዩ ዘለዎ እኮ። ሕጂ ካብ ሽዱሽተ ትሽዓተ ዘለዉ ህጻናት እንዳወሰኸ እዩ ዝኸይድ ዘሎ፣ በብግዜኡ እውን ትውስኽ ኢኻ። ካብኡ ወጺኦም እውን ከም ዝብሎም ዘለና ንሃገራዊት ጋንታ ድዩ፣ ንክለባት ድዩ፣ ንገለ ንገለ መገብቲ ክሳብ ዝኾኑ ዘለዉ፣ እቲ ስራሕ ቀጻልነት ግን ኣብዚ እንታይ እዩ፣ እቲ ናይ ምወላ ወሬታ ቴሌፎን ኣለሃና፣ ክንቅጽላ ኢና። ሄሎ፣ መን ክብል? ሄሎ። ሕራይ፣ ክቡራት ተዓዘብቲ፣ ቴሌፎን ብዙሕ ትድውሉ ኣለኹም፣ ኣይጠዓመን ኣሎ ማለት እዩ። ግን ቀጺል፣ ማለት ደጋጊምኩም ፈትኑ፣ ኣብዛ ኣልዒልናዮ ዘለና ኣርእስቲ ክትሓብሩና ዕድመ ደጊምና ነቕርብ ኣሎና። ሕራይ፣ ኣቶ ወደሱን ክትቅጽላ ትኽእል። እቲ ናይ ምወላ ጉዳይ እዩ። ምወላ ጉዳይ እንተ ደኣ እውን ኣብዚ በቲ ምምሕዳር ዞባ ማእከል ዝህበና ዘሎ፣ ብኻልእ ወገን እውን ምስቶም መሻርኽትና ኣብ ሃገራዊ ፌደሬሽን ግቡእ ምወላ እንተ ደኣ ተገይሩሉ፣ ዋሕዝስ ኣሎ እኮ፣ ድሌት ኣሎ ናይ ህፃውንቲ። ተካእቲ ተፃወትቲ ንምፍራይሲ ኣብ ቀረባ ኢና ዘለና። ርኢና ኣለና ኣብዚ ሓፂር ናይ 7 ዓመት፣ ንነዊሕ ዓመት መደብ ወፂዎ እንተተሰሪሕሉ ሲ ገዚፍ ዝኾነ ኣበርክቶ ክህልዎ እዩ። ሕራይ። እሞ ብዛዕባ እዚ ጽባሕ ቀዳም፣ ከምዚ ሎሚ ቀዳም ዝካየድ ናይ ግራስሩት ፌስቲቫል ብዛዕባኡ ክንዛረብ፣ ብሓፈሻ ናይቲ ንክረምቲ ክራማት ሙሉእ ክካየድ ዝቐነየ ውድድራት፣ ከምኡ ኸዓ ምስቲ ኣቐዲምኩም ዝገለጽኩምለይ እዚ ናይ ግራስሩት ንኹሉ ኣጣሚሩ እዩ ዝካየድ። ንክንደይ ግዜ ዝኣክል እዩ እዚ ውድድራት እዚ ተኻይዱ? እዚ ናይ ክረምታዊ ውድድር እንተ ደኣ ርኢና፣ ካብ ዕለት 29 ወርሒ 7 እዩ ጀሚሩ። እወ። እዚ ክስጋብ ዕለት 15 ወርሒ 9 እዩ ተኻይዱ። ኦልራይት። እዚ ክካየድ ከሎ ክንብሎ ከለና፣ ዳርጋ ብምሉኡ እቲ ውድድራት ተዛዚሙ እዩ ዘሎ። ኣብቲ ናይ ፋይናል ንሪኦ ዘለና ሕጂ፣ ኣብ እቲ ዝበለጸ ተጻዋታ ንሪኦ ንዕዘቦ ኣብቲ ሜድያታት ንከታተሎ ዝጸናሕና፣ እቲ ዝበለጸ እኳ ኣብ 12ን 13ን ዝነበሩ ህጻናት፣ እዋ። ከምኡ እውን 14ን 15ን እዩ። እዚ ነቲ ህዝቢ ቁሩብ ክሪኦ ተባሂሉ ናይ 14ን 15ን ናይ መዛዘሚ ኣለዉ ውድድራት ማለት እዩ። ናይ ደቂ ተባዕትዮ ኣኽርያ ምስ ትራቨሎ ክህልዋ እዩ። እዋ። ኣብ ናይ ክንደይ ክሊ ዕድመ? ኣብ 14ን 15ን። ኦልራይት። ኣብ ናይ ደቂ ኣንስትዮ ከዓ ዕዳጋ ሓሙስ ምስ ማይ ተመናይ ክህልዋ ማለት እዩ። እዚ እቲ በፂሕዎ ዘሎ ደረጃ እውን እቲ ህዝቢ ክሪኦ እዩ ማለት እዩ። ካልእ ነቲ መደብ ተታሒዙ ዘሎ እንተ ደኣ ርኢናዮ፣ ኣብዚ መደብ እዚ ግራስሩት ክስልጥኑ ዝፀንሑ ህፃናትን ኣብቲ ካብኦም ወፂኦም ከዓ ኣብቲ ክረምታዊ ውድድር ክሳተፉ ዝፀንሑ፣ እዚ ነናይ ገዛእ ርእሱ መደብ ተታሒዙሎም ኣሎ። ካብ ሰዓት 7 ንጎይ ክጅመር። እቶም ኣብቲ መደብ ስልጠና ዝፀንሑ ኣቐዲሞም ናብቲ ቦታ ክኣትዉ እዮም። እቶም በቲ ስልጠና ዝሓለፉ እውን ኣብቲ ውድድር ዝፀንሑ ከዓ ናይ ሰልፊ ናይ ገዛእ ርእሶም ከርእዮም ማለት እዩ። ካብኡ ሓሊፉ ናይ ብሽግለታ ድዩ ናይ ኣትሌቲክስ ሰልፍታት ክህሉ እዩ። ናይ ብሽግለታ ተወዳደርቲ እውን ናይ ገዛእ ርእሶም ኣብ ታለንት ደረጃ በፂሖም ዘለዉ ናይ ገዛእ ርእሶም ምርኢት ክህልዎም እዩ መደብ። እቶም ኣሰልጠንቲ ንባዕሎም ኣብቲ ግራስሩት በፂሖም ዘለዉ እውን ኣብተን ሽዱሽተ ስቴሽናት ኣብኡ ነቶም ዕዱማት ዘርእይዎ መደብ ክህልዎም እዩ። ናይቲ ስልጠና ክወስድዎ ዝፀንሑ ናይቲ ኮርስ ማለት እዩ። ቴሌፎን ኣለሃና። ሄሎ፣ መን ክብል? ሄሎ። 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 ሰላም፣ ከመይ ተርፍድ? እዚ ሰላም፣ ከመይ ኣርፊድካ? ናብ ዘተ ስፖርት ኤሪ ቲቪ ሓቢርካና ኣለኻ። ሄሎ። ሄሎ። ሰላም፣ ከመይ ትውዕል? ከመይ ውዒልኩም? እግዚኣብሔር ይመስገን። ካልኣይ ዲቪዥን መዓስ እዩ ክጅምር? ናይ ስፖርቲ፣ መደብ ስፖርቲ። ሕራይ፣ እዚኣ ደሓን ክብሉኻ እዮም፣ ምሳይ ኣለዉ፣ ደሓን ክንሓተልካ ኢና። ካልእ ኣለካ ድዩ ብዛዕባ ናይ ዘተ ስፖርት? ብናይ ግራስሩት ኢና ኣርእስቲ ልዒልና ዘለና። ኣብዚ ናይ ግራስሩት ዝህልወካ ርእይቶ ክትህበና፣ ቅድም ግን ሽምካ ክትነግረኒ። ፍስሃጽዮን ተወልደ መዓሾ ይበሃል። ፍስሃጽዮን ተወልደ መዓሾ። ሕራይ፣ ሕራይ፣ ኣቶ ፍስሃጽዮን፣ ብዛ ዝሓተትኩኻ ሕቶ መብርሂ ክትበኒ፣ እታ ዝሓተትካያ ግን ሰሚዖምኻ ኣለዉ፣ መልሲ ክህቡኻ እዮም። ካበይ ቦታ ኢኻ ትድውል ዘላ ኣቶ ፍስሃጽዮን? ኣብ ከተማ እዩ። ኣስመራ? እወ፣ ኣስመራ። ሕራይ፣ ሕራይ። ዕድል ሂብናካ ኣለና፣ ቀጽል ኣቶ ፍስሃጽዮን። ሕራይ፣ ሕራይ፣ ሕራይ ኢኻ። እወ። ሕራይ። ኣይ፣ ብዝግባእ ኣየዳመጸናን ኣሎ ማለት እዩ። ደሓን እዚኣ ኣብ መወዳእታ ክነብላ፣ ናይ ካልኣይ ዲቪዥን ፀወታታት መዓስ ድዩ ክጅምር? ድሮ ናፍቖት ኣለዎ ማለት እዩ ብዛዕባ እዚ። ሕራይ፣ ናይ ዘን ጋንታታት ኢኻ ክትገልጸለይ እቲ መደብ ናይ እቲ ዕለት 16 መዕፀዊ በዓል ኣብኡ ኢና በፂሕና ነርና። ኣብቲ ናይ ስቴሽን ምርኢት ክህሉ እዩ። ኣብቲ ፋይናል እውን ናይ ብኣትሌቲክስ ከዓ ናይ ሪሌይ ክህሉ እዩ። ውድድር። ናይ ሪሌይ ውድድር እወ ክህሉ እዩ፣ ናይ ዱላ ምቅብባል ማለት እዩ። ካብኡ ናይ ሙዚቃ ምርኢት ክህሉ ክኸውን፣ ድሕሪኡ እቲ መደብ ናይ እቶም ህፃናት ዝሕጎስሉ ዝስዕስዕሉ መደብ፣ እንደገና እቲ ኮካን ናይ ባን ምዕዳል እውን ክህሉ እዩ እቲ መደብ። ሕራይ። ሽልማት ምዕዳል እውን ክህሉ እዩ ሽዑ መዓልቲ። ኣብቲ ክረምታዊ ውድድር ዝፀንሐ ማለት እዩ። ፅቡቕ። ቀፃሊ ኣብዚን ክንዘራረበለን ዝፀናሕና፣ ወላ ምስ ዘለና ድሩት ናይ መሳለጥያ ጉዳይ፣ ኣብ ሽዱሽተ መደበራት እዚ ስልጠናን እዚ ውድድራትን ክካየድ ቀንዩ። እዚ ስልጠና እዚ ኣብ ሽዱሽቲኡ መደበራት ከብል ከሎ እንታይ ኣለዎ ንዕኡ ከም ብድሆ ዝኸውን? ኣብ 16 ነቑጣታት ማለትካ ድዩ? 16። 16 ምስታ እንደመስበል 17 ነቑጣታት ማለት እዩ። እዋ፣ እዋ። ሕጂ ዘሎ ርኡይ ነገር እንድዩ፣ ቁሩብ ስክፍታታት ኣብ ምንታይ ዘሎ፣ ከምቲ ዝድለ ኩዓሳሱ ኮን እውን ክንረክብ ኣይከኣልናን። ኮን። እዋ፣ ኮን ኣገዳሲ እዩ ሕጂ ኣብቲ ስልጠና ክትውን። ሕጂ ግን እዚ ምርድዳእ ንገብረሉ ኣለና፣ ብመገዲ ምምሕዳር ዞባ ማእከል ድዩ ክፍትሓልና፣ ብሃገራዊ ፌደሬሽን ድዩ ሓገዝ ክግበረልና። ሕጂ ኣብዚ 17 ነቑጣታት ሲ እተን ኣገደስቲ ባእታታት ከዓ እሳተን እየን። ንስልጠና ክትስልጥን እንተኾይንካ ኩዕሶ ክትቀርብ ኣለካ፣ ኮን ክትቀርብ ኣለካ። ስለዚ ኣብዚ ቀረባ ግዜ ክፍትሓልና ኢልና ከዓ ተስፋ ኣለና ማለት እዩ። ኣቶ ጣሃኑር? እወ፣ ልክዕ እዩ። ንኩሉ ባጀት እንድዩ ዝውስኖ። እታ ባጀት ትበሃል ናይ ቁሩብ ሕማም ርእሲ ትኾኖ ዘላ ንዝኽእል ሰብ። ስለዚ ደሓን እዩ። ንሕና ድሕር መሻርክቲ ኣለውካ ኮይኖም፣ መሻርክትኻ ኩሉ ግዜ ናትካ ሓጋዚ ማለት እዩ። ንሕና ሓቲትና ኣለና ንዞባ ማእከል፣ ዞባ ማእከል ኣብዚ ቀረባ ግዜ መፍትሒ ክገብረልና ተስፋ ንገብር። ከምኡ እውን መሻርክትና ሃገራዊ ፌደሬሽን ሓቲትናዮም ኣለና። ኣብዚ ቀረባ ግዜ መቸም ንኩሉ ዋላ እኳ ክንደቲ ዝድለ ኣይቀርብ፣ ብዓቕሙ ክንቅርብ ንሕና እውን ከም መደብ ሒዝናዮ ኣለና። ፅቡቕ። እዚ መደብ እዚ ናይ ግራስሩት ማለት እዩ። ናብኡ እናተመለስና ናብቲ ሓደ ኸዓ እናኣተና ክንኸይድ፣ ምስ ኣብ ከባቢና ዘለዋ ወይ ድማ ኣብ ዞባና ዘለዋ ሃገራት ብምዝማድ ከመይ ይግምገም? ወይ ከዓ ዝተፈላለዩ ናይ ፊፋ ልኡኻት ድዮም ናይ ካፍ ብምምፃእ ኣብዚ እንታይ ዓይነት ርእይቶ ይህቡኹም? እዚ ደረጃ ናይ ኤርትራ ናይ ብሓቂ ምስቲ ናይ ካልኦት ክትሪኦ ከለኻ፣ ኤርትራስ ኣበይ ጸኒሓ ኢኻ ትብል። ምስዚ ዝጸናሕናዮ ናይ ማዕቀብ ጉዳይ ንባዕሉ ሲ፣ ከምዚ ተሓቢእካ ጸኒሕ እሞ ብርህ ዝብለካ ከምኡ እዩ ኮይንዋ ዘሎ ንኤርትራ። እዚ ንጥቀመሉ ዘለና ግዜ ናይ ብሓቂ ጽቡቕ እዩ። ምስ ጎረባብቲ ሃገርካ ምልላይ ማለት ሲ ሓደ ንባዕሉ ናይ ሰላም ትስፉው ሃዋህው እዩ ምልክት ዘርእየካ ዘሎ። ስለዚ ምስ ጎረባብትና ንሕና ሲ ሕሰቦ፣ ንኣብነት ምስ ኢትዮጵያስ 20 ክንደይን ዓመት፣ 27 ዓመት ዝኣክል ከይተረኣየ ጸኒሑ እቲ ህዝቢ ኣብዚ መጺኡ ክረአ እንከሎ፣ ንሕና ናብኡ ከይድና፣ ንሳቶም ናብዚ መጺኦም እቲ ውድድር ክግበር እንድሕር ኮይኑ፣ እዚ ንባዕሉ እቲ ሰላም እዩ ዝወስዶ ዘሎ። ስለዚ ኩለን ኣብ ዝመጽእ ዘሎ ሕጂ እዘን ዝመጻ እውን ቀለልቲ ሃገራት ኣይኮናን። ሽዱሽተ ሸውዓተ ሃገራት፣ 11 ሃገራት እየን መጺአናና ነይረን ኣብዚ ናይ ሴካፋ። ቀሊል ኣይኮነን። ድሕሪ ክንደይ ዓመት ኢና ንረኽቦ ዘለና እዚ ዕድል እዚ? እሞ ከዓኒ ምስኦም ስለ ዘይነበርና፣ ንኣብነት ምስ በዓል ኡጋንዳ ክንወዳደር እንድሕር ኮይና፣ ንሕና ምስ በዓል ኡጋንዳ ክሳብ ብትምህርቲ ዓብዮም እዮም መጺኦም እቶም ህጻናት። እዞም ናትና እዚኦም ከ ኣብ ውሽጢ ክንደይ፣ ኣብ ውሽጢ ሓጺር ግዜስ ከመይ እዮም ተዳልዮም ዘለዉ? ንኣብነት ተተታሒዞም ንብል ኣለና ሕጂ እዞም ኣንደር 15 ዘለዉ። እዚኦም እንድሕር ብኣካዳሚክ ተታሒዞም ሲ ከመይ እዮም ክኾኑ ጽባሕ ንግሆ? ገና ኣብ ሓደ ዓመት ከምዚ ዝበጽሑ ሲ ጽባሕ ንግሆ እንድሕር ተታሒዞም እዞም ቆልዑ እዚኦም ሲ ፍርያት ናታቶም ይረኣየካ እዩ። እቲ ፊውቸር ናታቶም ሲ ይረኣየካ እዩ ኣበይ ከም ደረጃ ከም ዝበጽሑ። ስለዚ ቀሊል ኣይኮነን። ምስ ጎረባብቲ ሃገር ዝምድና ምፍጣር ቀሊል ኣይኮነን። በጺሖም መጹ ኣለዉ ድሮ ንርኢ ኣለና ኣብ ትሕቲ 20፣ ኣብ ትሕቲ 15 ዓመት፣ ሕጂ እውን ኤሊት ኩልና ካብ ዞባ ማእከል ኢና ዘለና፣ ክኸዱ እዮም ሕጂ እውን ይበሃል ኣሎ ንኡጋንዳ። እሱ ጸኒሕና ከነብሎ ኢና። ኣነ ደልያ ዘለኹ ኣቶ ኣድሮሶም ክትውስኸለይ ኢኻ፣ ተመክሮ ከመይ ትለዋወጡ ዶ ወይ ተዓዚቦም ሃገራት ንዓኹም ወይ ከዓ ነዚ መደብ እዚ ዘለዎም ኣድናቖት ወይ ኣብዝን ኣብዝን ጉዳይ ከዓ ክምላእ ይግብኦ ኢሎም ዝሃቡ ወይ ካብዚ ናህናኻ ተመክሮ ንክቐድሑ ዝመፁ እንተለዉ ኣብዚ ክንፈልጥ። መቸም ስጋብ ሕጂ እኮ እዚ ዓይነት ተመክሮ ንዓና እውን ብዙሕ ኣይክምልከትን እዩ፣ ንሃገራዊ ፌደሬሽን ዝምልከት። ንኣብነት እንተ ደኣ ኢልና እቲ ስልጠናታት ዝወሃበና ዘሎ ናይ ካፍ ይኹን ናይ ፊፋ እውን ብኦም ብመገዶም እዩ ዝወሃብ። እቶም ዝመፁ ንዑ ዝምልከት ስራሕ ዝሰርሑ እውን ርክቦም ምስኦም እዩ። ሕጂ እቲ ምዕባለ ኣብ እንታይ ደረጃ በፂሑ ኣሎ? ኣባና እውን መፂኦም ይርእዩ እዮም እኮ፣ ዝተፈላለዩ ኣጋይሽ ይግምግሙ እዮም። ግን ብልክዕ ይስራሕ ኣሎ ከም ዘሎ እዩ። እቲ ግራስሩት ብልክዕ ኣብ ዞባ ማእከል ውሽጢ ብልክዕ ይስራሕ ኣሎ ከም ዘሎ እቲ ገምጋም ይወሃብ እዩ። ምስ ዞባታት ናህናኸ፣ ምስ ኣብ ኤርትራ ዘለዋ ምናልባት ዞባ ማእከል እዚ ፕሮጀክት እዚ ከባቢ 7 ወይ 9 ዓመት ዝገበረ እዩ። 7 ዓመት ዝገበረ ፕሮጀክት እዩ። ንካልኦት ዞባታት ብዞባ ደረጃ ንምክፋል እንታይ ምንቅስቓስ ዝተገብረ ኣሎ? ብዘይካ ሃገራዊ ፌደሬሽን። ብኣና ስጋብ ሕጂ እተገብረ የለን። ናይ ተመክሮ ምልውዋጥ ግን ዳርጋ ሓንቲ ጋንታ ካብ ዞባና ተሳቲፋ መፅያ ነይራ። ምስ ናይ ዞባ ዓንሰባ ዋላ ከረን፣ ብዕድመ ናይ ደቂ ኣንስትዮ። ዋላ ናይ ደቂ ተባዕትዮ ከይዶም ነይሮም ሓደ ግዜ። ዳርጋ ኣብቲ ዞባ እውን ኣሎ፣ ኣብዚ ዞባ ዓንሰባ ሲ ኣሎ፣ ከምኡ ናይ ግራስሩትስ መደባት ኣለዎ። ኣብ ደሓን ደረጃ እውን ኣለዉ። ዞባ ደቡብ እውን ከምኡ ክህልዎም ይኽእል እዩ፣ ብቲ ካልእ ዞባታት እዩ የለ እምበር። ሕጂ እዚ ብሃገር ደረጃ እንተ ደኣ ተሰሪሕሉ እውን ኣብ ዞባ ማእከል ጥራይ ከይተሓፀረ ሲ ካብዚ ፕሮጀክት እዚ ብምዕሩይ ዝርግሐ እንተ ደኣ ብሃገር ደረጃ ተሰሪሕሉ ሲ ማዕረ ክንደይ ተፃወትቲ ክፈርዩ ንኽእል እዩ ኢልካ ክትግምግሞ ትኽእል ኢኻ። ኣብዚ ናይ ውሽጥና እውን። ስለዚ ሲ ክድፋኣሉ ዘለዎ ክስርሓሉ ዘለዎ መደብ እዩ ማለት እየ። ሕራይ፣ መጻኢ ናይዚ ፕሮጀክት ኣብዚ ዞባ ብኸመይ እዩ ክተሓዝ? እንታይ ኣሎ መደብ ዘበልና? ኣነ እዚ ዓመት እዚኣ ድሮ ንፋነዋ ኣለና። ካብ 2020 ፌደሬሽን ዞባ ማእከል እንታይ ኣብ ናይ ግራስሩት መደብ ዝሓንጸጾ ኣሎ? ወይስ ከምቲ ዝጸንሖ ብኡ እዩ ክኸይድ? ሕጂ ኣብዚ እንተ ደኣ ርኢናዮ እንታይ ይመስለካ? እቲ መደብ ናይ 5 ዓመት ፕሮጀክት እዩ ተዋሂቡ። 5 ዓመት ፕሮጀክት ሓሊፉ እውን ካብቲ ድለ ናዕሊ እዩ ዝኸይድ ዘሎ። ስለዚ እቲ መደብ ንሕና ኣብቂዑ ኣይበልናን እውን ይቕጽል እዩ ዘሎ። እዚ ከማን ምስጋና ይብጻሓዮም ምምሕዳር ዞባ ማእከል እቲ ህላውነቱ ንኸይቋረጽ። ቴሌፎን ኣለሃና ክንቅጽላ ኢና። ሄሎ፣ ሄሎ። ኣሎ። ሰላም፣ መን ክብል? ኣሎ፣ ሰማዕካ። መን ክብል? ኣቶ ሚልዮን የማነ። ሕራይ፣ ኣቶ ሚልዮን፣ ከመይ ትኸውን? ካብ ኩዌት። ኦ፣ ሕራይ፣ እንቋዕ ደሓን ሓበርካና፣ የቐንየልና፣ ክብረት ሃበልና። ሕራይ፣ ኣብ ናይ ዘተ ስፖርት ኢኻ ሓቢርካና ዘለኻ። ዘለካ ርእይቶኻ ከተፍስስ ዕድመ ንህብ ኣለና። ኦኬ፣ እምበኣር እንታይ መስለካ ክብለካ ዝደሊ ኣነ? እወ። እቲ ስፖርት ኩዕሾ እግሪ ኣብ ዓድና፣ እወ፣ ናይ ብሓቂ ኣይትፅእኑ እዩ፣ ኣይትኾርዩ፣ ደኺሙ ከም ዘሎ ጥራሕ እዩ ዝረኣየና ኣነ። እንታይ ኮይኑ ኣሎ? ስለምንታይ ናይ 60ታት ናይ 70ታት ዝነበረ እንድሕር ክንዝክሮ ኮይንና፣ እወ፣ ኣብ ኤርትራ ሲ እታ ቀዳመይቲ ክትከውን ዝግባእ ኣብ ኣፍሪቃ ሃገር እያ። እወ። ሕጂ እቲ ጉድለት ዘሎ ቴክኒክ ፅቡቅ ኣሎ፣ እቲ ተፃዋቲ ፅቡቅ ተፃዋቲ ኣለዉ። እወ። ቲዮሪካሊ ፅቡቅ ኣሎ። እታ ጉድለት ዘላ ኣብ ፊዚካል ጥራሕ እያ። ምንቅስቃስ ኣካላት፣ ክምር ኣካላት የለን። እወ። ሕጂ ኣካላት እንድሕር ዘይተሪሩ ኣብቲ ከባቢ ሪጎለ ጎል ምስ በፃሕካ ክትኩስ እንድሕር ዘይትኽእል ኮይንካ፣ እወ፣ ሓይሊ እንድሕር ዘይሃልዩ ዓወት ክመፅእ ኣይክእልን እዩ። ስለዚ እቶም መንእሰያት ኣብ ናይ ፊዚካል ምስራር ኣትሪሮም ክቃልሱ ኣለዎም። ኣትሪሮም ክቃልሱ ኣለዎም። ኩዕሾ ምቕላዕ ጥራሕ ትርጉም የብሉን። ኣካል እንድሕር ዘይተሪሩ፣ እወ፣ ኣካል እንድሕር ደኣኒ ክላቦ ዘይክኢሉ ውፅኢት ከምፅእ ኣይክእልን እዩ። ስለዚ ኣነ ነዚ ሓበሬታ ዝህበኩም ዘለኹ ሕጂ ክምህሩ ዝኽእሉ ተመክሮ ዘለዎም ናይ ቀደም ሓሳባት ዘለዎም ሰባት እንተትደልዩ ፅቡቕ ነይሩ። ራይ። ሓደ ካብዚ ሓበሬታ ክህበኩም ኣነ ሓበሬታ ዝህበኩም ኣለሃኒ። እወ። እስማዒል መሓመድ ዝተባህለ ተፃዋታይ ናይ ሓማሴን ዝነበረ ቀደም ኣብ ከረን ኣሎ። ደሓን ሕራይ ኣቶ ሚልዮን፣ ሕጂ እንታይ ክንህብ ኢና መሲልካ? እቲ ዘለካ ርእይቶ ፅቡቕ ርእይቶ እዩ፣ ግን ምስቲ ዘለና ግዜና ማለት ክንሓድገ ከልና ዘለና፣ ነዚ ግን ምስ ሃገራዊ ፌደሬሽን ወይ ድማ ወላ ናይ ዞባዊ ፌደሬሽን ብምርዳእ ክነብሎ ንኽእል ኢና። ብሓፈሻ ግን እቲ ክትህቦ ዝፀናሕካ ርእይቶ ኣዚና ኢና ነመስግን። ተረዲእዎም እውን ኣሎ ማለት እዩ። ሕራይ እሞ ናብቲ ካልእ ሕቶይ ናይ መወዳእታ ዕድል ክህብ። እታ ናይ ካልኣይ ብዙሕ ነገር ዲቪዥን ኢልካ ኢለ። እወ ደሓን፣ እሳ እውን ክነብላ ኢና። ኣብ መወዳእታ ትብሎ ነገር እንተልዩ እሕፅር ኣቢልና ዕድል ክህበኩም እየ። ምስታ ናይ ካልኣይ ዲቪዥን እውን ሕቶ ዘብሎ ውድድራት መዓስ እዩ ክኸይድ? ኣጋጣሚ ኮይኑ እታ ናይ ካልኣይ ዲቪዥን ደብዳቤ ኣብ ምድላው ኣለና። ኣብ ሰኒ ወይ ኣብ ሰሉስ ክትበፅሖም እያ ነቶም ክለባት። ኣብ ውሽጢ ክልተ ቅነ ክንጅምሮ ከም መደብ ሒዝና ኣለና። ዝኾነ ነገራት እዚ ዓንቂፅና። እዋ። ስለዚ እግሪ መገደን እተን ካልኣይ ዲቪዥን ዘለወን ክዳለዋ እግሪ መገድና ነመሓላልፍ። ራይ። እታ ለበዋ ወይ ናብ ህዝቢ ዝኾነ ነገር ክትብሎ እቲ ህዝቢ ናብ ህዝቢ እዩ። ንሕና እቲ ህዝቢ ደቆም እዮም። እዞም ቆልዑ እዚኦም ከምቲ ናይ ቀደም ብናእሽቶም ቆልዑ ዘለዉ ኮይኖም ካይስምዖም፣ እዞም ካብ 6 9 ዓመት ኢና ንሕዞም ዘለና። እዎ። ቀደም ካራሜላ ብሽኮቲ ኢኻ ተፋንዎ ነይርካ ቆልዓ። ሎሚ ግን ንሪኦም ኣለና። ዋላ እቲ ዕጥቂ ናይቶም መንእሰያት ናይቶም ህፃናት ቆልዑ ንሪኦ ኣለና። እዎ። እቲ ወላዲ ኩሉ ክተሓባበር ከም ዘለዎ፣ ከምዚ ናይ ቀደም ኣይኮነ። ኩሉ ሰብ ብደወጀ ብኮንጎ እዩ ዝሓልፍ ነይሩ። ሕጂ ግን ኣብ ዝኾነ መሰልጠኒ ማእከል ክንከይድ ክንሪኦም ከለና ፅቡቕ ዕጥቂ ንርኢ ኣለና። እቲ ወላዲ ዝገብሮ፣ እቲ ወላዲ ዝተሓባበሮ። ስለዚ እቲ ንባዕላ እታ ማይ ሒዝካ ምምፃእ ከም መምርሒ ዝጥቀሙላ ዘለዉ ነቲ ወላዲ ንኩሉ ከነመስግኖ ንደሊ። ሕራይ፣ ካልእ ክንቅፅል ደስ ምበልና። ተኾነ ስቱድዮ ሰዓት ኣኺሉ ይብሉና ኣለዉ። ኣዝየ እየ ዘመስግን። ኣቐኒለይ ክብረት ሃበለይ ክተወጣሃኑርካ፣ ርሑስ ዒድ። ራይ፣ ክቡራት ተዓዘብቲ ስለ ምክታልኩም ኣዚና ኢና ነመስግን። ናይ ሎሚ ክንድህስሶ ዝፀናሕና ኣርእስቲ ኣብ ዘተ ስፖርት ናይ ኩዕሶ እግሪ ኮይኑ ናይ ግራስሩት ንጥፈታት፣ ከምኡ ድማ ዝመፅእ ዘሎ ቀዳም መበል 11 ፌስቲቫል ግራስሩት ክካየድ እዩ። ኣብዚ ናይ መዛዘሚ መደብ ድማ ኣብ ስታዲየም ኣስመራ ዝካየድ ኮይኑ ንኩሉ ኣፍቃር ስፖርት ክፉት ስለ ዝኾነ ካብ ሰዓት 7 ቅድሚ ቀትሪ ጀሚርና ናብቲ ቦታ ብምሓዝ ነቲ ተኻይዱ ዘሎ ዕማማት ክንዕዘቦ በዚ ኣጋጣሚ እዚ ዕድመና ነቕርብ። ኣጋይሸይ ምሳይ ዝፀንሑ ኣቶ ጣሃኑር መሓመድ ብርሃን፣ ፕሬዚደንት ፌደሬሽን ኩዕሶ እግሪ ዞባ ማእከል፣ ከምኡ ድማ ኣቶ ድረሶን ኪዳነ ዋና ጸሓፊ ፌደሬሽን ኩዕሶ እግሪ ዞባ ማእከል እዮም። ስለ ምክታልኩም ኣዚና ኢና ነመስግን። ዝመ ዘሎ ሰሙን ብኻልእ መደብ ወይ ድማ ብኻልእ ትሕዝቶ ኢና ክንራኸብ። ምስ ኩሎም መሳርሕተይ ብሓባር ብምዃን ሰላም።